هرصص صاوعت سعود عرب نسح مش إثيوبيان موت فردي هبا Human Rights Watch ب 18 مياديا أبزوج تصاب مس حشش بزحزة جبنات بوحد سسح مش إثيوبيان سدتنياتات نايموت فرد تواهيوم أو عزيز الشغل كنتات كم زركبو أفليتو سلطان سعود عرب ب 21 مياديا 2026 سلسة كالوت إثيوبيان درو كم استقتلون تصاب يحبر أتم سلسة إثيوبيان كابتي كاب 20 كسع 20 ኣብ ክልል ትግራይ ዝነበረ ኩናት ሕድሕድ ዝሃደሙ ስደተኛታት ምዃኖም ገሊጹ ንህይወቶም ንምድሓን ስራሕ ንምድላይ ድማ ብገማግም ባሕሪ ዓድን ኣቢሎም ንየመን ብምቁራጽ ናብ ስዑድ ዓረብ ከም ዝኣተዉ ይፍለጥ ብመሰረት ጸብጻብ ሂማን ራይትስ ዋች እቲ ሃገር ንሰለስተ ሰባት ብሞት ድሕሪ ምቕፅዓ ተወሳኺ ቅትለት ኢትዮጵያውያን ስደተኛታት ደው ክብል ገይሮም ኣለዉ ስዑድ ዓረብ መሰረታዊ ግቡእ መስርሕ ዘይተኸተሉ ከይድታት ፍርዲ ስዒቡ ዘጎንፃዊ ገበናት ዝፍጽሙ ስደተኛት ንሞት ምፍራድ ኣብ መሰላቶም ህይወት ዓሚቕ ሸለልተኝነት ዘንጸባርቕ እዩ ክትብል ኣብ ሂማን ራይትስ ዋች ላዕላዊት ተመራማሪት መሰላት ስደተኛታት ዝኾነት ናድያ ሃርድማን ገሊጻ ቀጺላ መሻርክቲ ስዑድ ዓረብ ብእዋኑ ብህፁፅ ጣልቃ ክኣትዉ ይግባእ ኢላ ሂማን ራይትስ ዋች ብዛዕባ ጉዳይ ሰለስተ ኣብ ዞባ ኣሲራ ኣብ መዳጎኒ ኻሚስ ምሻይት ዝተኣሰሩ ሰባት ኣመልኪቱ ምስ ሰለስተ ሓበሬታ ዘለዎ ምንጭታት ቃለ መሕተት ኣካይዳ ድሒሮም ሓለውቲ ቤት ማእሰርቲ እቶም ሰለስተ ሰባት ከም ዝተቐተሉን ንኣባላት ስድራቤት ክሕብሩ ከም ዘለዎምን ነጊሮም እቶም እስራት ካብ ዝተኣሰሩ እዋን ጀሚሩ ዝበፅሖም ኣካል ከም ዘየለን ምስ ሰበስልጣን ቆንሰላ ኢትዮጵያ ዝኾነ ርክብ ከም ዘይነበሮምን ይንገር ቃለ መሕተት ዝተገበረሎም ሰባት እቲ መስርሕ ፍርዲ ሕጋዊ ውክልና ወይ ተርጉምቲ ኣብ ዘይብሉ ኣዝዩ ሓፂር ናይ ጉጅለ ከይዲ ፍርዲ ከም ዝነበረ ገሊፆም ብተወሳኺ ኣብ ልዕሊኦም ዝቐረበ ክሲ ከም ዘይተነገሮም ኣብ ዘይተረድኦም ሰነዳት ክፍርሙ ከም ዝተገደዱን ብሓለፍቲ ፀጥታ ከም ዝተሃረሙን ይዛረቡ እቶም ሰባት ንልዕሊ 2 ዓመት ተኣሲሮም እኳ እንተፀንሑ ይግባይ ናይ ምቕራብ ዕድል ግን ኣይረኸቡም ኣብ መዳጎኒ ዝርከቡ 15 ኢትዮጵያውያን ደቂ ተባዕትዮ ምስ ሓሽሽ ብዝተኣሳሰሩ ገበናት ንሞት ዝተፈረዱ ኮይኖም ምስቶም ብቅትለት ካብ ገበናት ዝተፈረዱ ዜጋታት ስዑድ ዓረብ እዮም ተኣሲሮም ጸብጻብ ማዕኸናት ዜና ከም ዝሕብርዎ ኣብ ኻሚስ ምሻት ልዕሊ 200 ኢትዮጵያውያን ናይ ሞት ፍርዲ ይጽበዩ ኣለዉ ሂማን ራይትስ ዋች ነዚ ቁጥሪ ከረጋግጽ ኣይከኣለን ስዑድ ዓረብ ንጉስ ሳልማን ቢን ዓብደል ዓዚዝ ብ23 ጥሪ 2015 ንጉስ ስልጣን ካብ ዝኸውን ንወዱ መሐመድ ቢን ሳልማን ድማ ብ21 ሰነ 2017 ልዑል ዘውዲ ኢሉ ካብ ዝሾሞም ንድሓር ልዕሊ 2000 ሰባት ብሞት ቀፂዓላ ሰብ መዚ ስዑድ ዓረብ ነቲ ኣብ ልዕሊ ኢትዮጵያውያን ስደተኛታት ዝፍጸም ዘሎ ናይ ሞት ፍርዲ ብቁልጥፍ ክስርዙን ኩሎም ጉዳያት ምስ ዓለም ለኸ ሕግታት ብዝስማዕማዕ ኣገባብ ክፍጽሙን ክግምገሙን ፀዊዑ ኣሎ መነባብሮኦም ከመሓሹ ዝምነዩ ብኣማኢት ኣሽሓት ዝቁፀሩ ኢትዮጵያውያን ኣብ ስዑድ ዓረብ እናሰርሑ ከም ዝነበሩ ይፍለጥ ጸብጻብ ሂማን ራይትስ ዋች ከም ዘመልከቶ ኣብ ቀረባ እዋን ኣብ ሰሜን ኢትዮጵያ ኣብ ዝካየድ ዘሎ ኣረሜናዊ ዕጥቃዊ ግጭት ሓዊሱ ብዙሓት ካብ መንግስቲ ኢትዮጵያ ዝፍጸም ከቢድ ምግሃስ ሰብኣዊ መሰላት ዝሃደሙ እዮም ሚኒስትሪ ጉዳያት ወፃኢ ኢትዮጵያ ኣብ ስዑድ ዓረብ ዝርከቡ ወከልቱን ብህፁፅ ምስ መዛኑ ስዑድ ዓረብ ጣልቃ ብምእታውን እንተወሓደ ዜጋታቱ ብቁልጡፍ ቆንሰላዊ ሓገዝ ከም ዝረኽቡ ከረጋግጽ ከም ዝግባእ እቲ ተጠዋቂ መሰላት ተላብዩ ቅዱሳት መንግስታት ስዑድ ዓረብ ነቲ ናይ ሞት ፍርዲ ክትስርዞ ወይ እንተወሓደ ምስ ዕፃ ፋረስ ዝተኣሳሰሩ ገበናት ብሞት ከይትፈርድ ጸቕጢ ክገብሩ ከም ዘለዎም እውን እቲ ትካል ፀዊዑ ስዑድ ዓረብ ሞት ፍርዲ ብሰፊሑ ምጥቃማ ምስ መሰረታውን ስርዓታውን ምግሃስ መሰል ተኸሰስቲ ዝጻረር እዩ ትብል ላዕላዊት ተመራማሪት መሰላት ስደተኛታት ናድያ ሃርድማን እቲ ናይ ሞት ፍርዲ ክውገድ ከም ዘለዎ ድማ እያ ትምጎት